بزعبا جنجبل بوزح كبهال سمعكم وي أنبيكم تخونوا تخولي إخم جل كافت زنبوكم ويزي سمعكم اتي زي تفلتوا كم زبزح أي تراترنية كابز جنجبل بترجع مزلعال أبوشتو تاي سلازة حزيو زبل حطو ألعلكم تفلتوا دتخونوا مسأتاو ركب ستحازز هو ربحخه حقنتخه كندينا እዩ ናይ ብዙሓት ሰባት ሕቶ እዩ ካብ ብተደጋጋሚ ሰማዕኹምዎ ረብሑኡ ብተወሳኺ ብፍጹም ናብ ጅንጅብል ክቐርቡ ዘይግብኦም ኣለዉ እዮም ምናልባት ካብቶም ሰባት ሓደ ክትኾኑ ከምዘይ ትኽእሉ መረጋገፂ የብልኩምን ስለዚ ኣብዚ ናይ ሎሚ ቪድዮ ብዛዕባ ጅንጅብል ተሰሚዖም ዘይፈልጡ ኣገረምቲ ሓቅታት ንርኢ እዩ ዝኸውን ካብ ጥዕና ፀጉሪ ክሳብ መስጠታዊ ርክብ ዘለዎም ነገራት ኣብ መወዳእታ ድማ ነዚ ጅንጅብል ብፍጹም ክወስድዎ ዘይብሎም ሰባት እነመን ምዃኖም ንርኢ እዩ ዝኸውን ቅድሚ ናብዞም ናይ ጅንጅብል ጥቕምታትን ሓደጋታትን ምሕላፈይ ነዚ ቻናል ሓድሽ ዝኾንኩም ላይክን ሳብስክራይብ ብምግባርን ናይ ደወል ምልክት ብምንካዕ ብዛዕባ ጥዕናዊ ረብሓታት ዘቕርበልኩም ክትከታተሉ ትኽእሉ ኢኹም ሰብ ከም መድሓኒት ሓሲቡ ካብ ጥቆሞ ልዕሊ 4000 ዓመታት ገይሩ ኣሎ ብፍላይ ኣብ ጅንጅብል ዝርከብ ጅንጆሬል ዝበሃል ባእታ ከም ፀረ ባክተርያ ኮይኑ ይሰርሕ እዩ እዚ ናይ መጀመርታ ኣገራሚ ረብሓ ጅንጅብል ንሕማም ሽኮር እዩ ብዙሕ ሰብ ብሕማም ሽኮር ክሳቀይን መፍትሒ ከናድየሉን ምርኣይ ዝተለመደ ነገር እዩ ግን ድማ ነዚ ዝኸውን ልዕሊ ጅንጅብል ከምዘይ ይርከብ እዩ ዝንገረሉ ጅንጅብል ሕማም ሽኮር ንምቁፅፃር ዝሕግዝ ሓያል ቀመም እዩ እዚ ማለት እዚ ናይ መጀመርታ መጠን ናይ ደም ሽኮር ይቆፃፀር እዩ ጅንጅብል ናይ ኢንሱሊን ምምሕያስ ዝሕግዝ ከምኒ ጅንጆሬል ዚንጎሬል ሻንጎል ዝበሃሉ ባዮ አክቲቭ ውህዳት ዝሓዘ እዩ ነዚኦም ውህዳት ድማ ኣብ ውሽጡ ዋህይታት ዘሎ መጠን ግሉኮስ ንክውስኽን ብምግባር ኣብ ውሽጢ ደምና ዘሎ መጠን ሽኮር ንክንኪ እዮም ዝገብሩ ናይ ኢንሱሊን ፍሰት ንምምሕያስ ጅንጅብል ንቆሽት ኣብ ደምና ዘሎ መጠን ሽኮር ንምቁፅፃር ሓላፍነት ዘለዎ ሆርሞን ተወሳኺ ኢንሱሊን ንከይከፋፍል ይገብር ካልኣይ ሕበት ንምንካይ ሱር ዝሰደደ ሕበት መብዛሕትኡ ግዜ ምስ ሕማም ሽኮር ዝተሓሓዘ እዩ ስለዚ ኣብዚ ጅንጅብል ዘሎ ናይ ኣንቲ ኢንፍላማቶሪ ውህደታት ድማ ነዚ ፀገም ይከላኸሉ ብተወሳኺ ድማ ካብቶም ንሕማም ሽኮር ዘቃልዑ ነገራት እቲ ሓደ ክብደት ሰውነት ምውሳኽ እዩ ስለዚ ጅንጅብል ክብደት ሰውነት ኣብ ምንካይን ዘይተደለየ ስብሒ ኣብ ምቅፃልን ዓብዪ እጃም ኣለዎ እቲ ሳልሳይ ናይ ጅንጅብል ኣገራሚ ረብሓ ድማ ንጥዕና ፀጉሪ እዩ ኣብ 2014 ብመጽናዕቲ ጋዜጣ ሕክምና ሒዝዎ ዝወፀ መጽናዕቲ ከም ዝረኣናዮ ኣብ ውሽጡ ጅንጅብል ዝርከብ ሓደ ናይ አንቲኢንፍላማቶሪ ባህሪ ዘለዎ ውህድ እዩ እዚ ድማ ናይ ፀጉርና ዕቤትን ጥዕናን ዝጠቕሙ ብዙሓት ውህዳት ኣብ ውሽጡ ዘለዎ እዩ ንዞም ውህዳት ነዚኦም ከምኒ ፎሮፎር ድርቀት ሽክና ርእሲ ናይ ምሕኻኽ ባህርታትን ንክከላኸልን ይገብር እቲ ካልእ ጅንጆሬል ዝተባሃለ ውህድ ናይ ሽክና ርእሲ ዝውውር ደም ንክውስኽን ዕቤት ፀጉርና ንክቀላጠፍን ይገብር ራብዓይ ዘይተደለየ ክብደት ሰውነት ንምንካይ ይሕግዝ ብዙሕ ሰብ ብኸመይ መጠን ርጉደይ ይንኪ ልዕሊ ዓቐን ክብደት ንክንኪ ከም ዘለዎ ብዙሕ ክሓስብን ክጭነቕን ብዙሕ መንገዲ እውን ክሙክርን ይረአ እዩ ነዚ ግን ጅንጅብል ኣዝዩ ኣገራሚ መፍትሒ ከም ዝኾነ ተረጋጊፁ እዩ እዚ ጅንጅብል ስብሒ ሰውነት ናይ ምቅፃል ናይ ምንካይን ዓቕሚ ስለ ዘለዎ ሓምሻይ ንጥዕና ኣእምሮ ጅንጅብል ናይ ሓንጎልና ጥዕና ምምሕያሽ ሓያል ዓቕሚ ዘለዎ ተፈጥሮኣዊ ንጥረ ነገር እዩ ጅንጅብል ሓንጎልና ከነቃቕሐልና ዝኽእሉ ከምኒ ዝንጀሮል ዚንግሎር ደጎልቬን ፔራዶልን ዝተባሃሉ ኮምፓውንድ ዝሓዘ እዩ ንኣብነት ናይ ዝንጀሮል ረብሓ ክንርኢ ከለና እዚ ኮምፓውንድ ናይ ኣእምሮ ምንቕቓሕ ኣስተዋፅኦ ዝገብሩ ውህዳት ኣብ ውሽጡ ዝሓዘ እንትኾን እዚ ድማ ሓያል ዝኾነ ናይ አንቲኦክሲዳንትን አንቲኢንፍላማቶሪ ባህልታት እዩ ዘለዎ በዚ ዝተለዓለ ድማ ናይ ኣእምሮና ካብ ፀቕጥን ጉድኣትን ኦክሳይድ ይከላኸልና ዚንግሎር ድማ ናይ ምዝከር ዓቕምና ብተወሳኺ ፍልጠት መሓዝን ከምኡ ናይ ምዝከር ዓቕምና የመሓይሸልና እዩ ሻልሻይ ንጥዕና ቆርበት ዝንጅብል ናይ ሰውነትና ምስ ቀባባናዮ ዝውውር ደምና ብምንቕቓሕ ዘንፀባርቕን ልስሉስን ዝኾነ ቆርበት ንክህልወና እዩ ዝገብር ምክንያቱ ድማ ጅንጅብል ከምኒ ዝንጀሮል ዚንግሎር ዝለዓለ ናይ ኢንፍላማቶሪ ባህርታት እዩ ዘለዎ ብተወሳኺ ድማ እዚኦም ውህዳት ንቆርበትና ከም ናይ ፀረ ራዲካል ጉድኣትን ይከላኸለልናን ንቆርበት ብምምጋብ እውን ኣብ ቆርበትና ንዝፍጠሩ ሕማማት ናይ ደም ምቁፃርን ዓይነት ምልክታት ንክንኪ እዮም ዝገብሩ ኣብ መወዳእታ ምስ ፀታዊ ርክብ ዝተተሓሓዘ ዘለዎ ኣዝዩ ኣገራሚ ረብሓታትን ክንርኢ እንተለና ድማ እዚ ጅንጅብል ልዑል መጠን ትሕዝቶ ቫይታሚናትን መዓድናትን እዩ ዘለዎ ንኣብነት ቫይታሚን ሲ ምፅዋዕ ይከኣል እዩ
ኣብ 2014 ኣብ ጾታዊ ርክብ ሕማማት ማለት እውን ኣብ ናይ ሴክሹዋል ሜዲሲን ጋዜጠኛ ዝተሓተመ ሓደ መጽናዕቲ ከም ዝሕብሮ ጅንጅብል ዝውውር ደም ብምምሕያሽ ናይ ጾታዊ ርክብ ህይወትን ናይ ምምሕያሽ ዓቕሚ ከም ዘለዎ እዩ ዝንገር። ብሓፈሻ እዚ ጅንጅብል ቀመም ጥራሕ ዘይኮነስ ጥዕናኹምን ርክብኩምን ሕሉ ክገብረልኩም ዝኽእል ኣዝዩ ጠቃሚ ቀመም እዩ። ግን ድማ ረኺብና ኢልኩም ልዕሊ ዓቐን ጅንጅብል ካብ ምውሳድ ክትጥንቀቁ ኣለኩም። ኣብ መዓልቲ ክንጥቀመሉ ዝግበአና ድማ ካብ 4 ግራም ዘይበለፀ እዩ ክኸውን ዘለዎ። ኣብዚ ጅንጅብል ዓብዪ ጥንቃቐ ክገብሩ ዘለዎም ሰባት እነመን ምዃኖም ክንርኢ ኢና። እቲ ናይ መጀመርታ ናይ ደም ምፍሳስ ፀገም ዘለዎም ሰባት እዮም። እንድሕር ደኣ ደም ዝፈሰልና ኮይኑ ብዛዕባ እንምገቦ ምግብታትን እንሰትዮ መስተታትን ክንጥንቀቕን ክንግደስን እዩ ዘለና። ምክንያቱ ጅንጅብል ብተፈጥሮ ደም ናይ መቕጣን ባህሪ እዩ ዘለዎ። ካልኣይ ሕማም ሽኮር ዘለኩም ሰባት ጅንጅብል ኣብ ደምና ዝርከብ መጠን ሽኮር ክንኪ ዝኽእለሉ ሓደ እውን ክትጥቀመሉ ዝኽእል እንትኾን ግን ድማ ንገለገለ ሰባት ብሕማም ሽኮር ዝተጠቕዑ ሰባት ፀጋም ከጋድሎም ይኽእል እዩ። ሕማም ሽኮር ዘለዎም ሰባት ጅንጅብል ምስ ተጠቐሙ ሃንደበታዊ ምሽቁልቋል ናይ ሽኮር ደም ከጋጥም ይኽእል እዩ። እዚ ድማ ናይ ምፍዛዝ ምድኻም ፀገም ክሳብ ፔንት ምውዳቕ ከቃልዖም ይኽእል እዩ። እምበር ናይ ዩቲዩብ ቻናል ተኸታተልተይ ብዛዕባ ጅንጅብል ዝሰራሕዎ እዚ ይመስል። እንተፈቲኹምዎ ላይክ ግበርዎ። እዚ ቪድዮ እዚ ጠቕሞ እዩ ኢልኩም ትሓስብዎ ሰብ ተሃልዩ ድማ ሼር ግበርዎ። ኣብዚ ቪድዮ እዚ ዘለኩም ሓሳብ ክፈልጥ ስለ ዝደሊ ሓሳብኩም ኣብ ኮሜንት ሴክሽን ጻሕፉለይ። ነዚ ቻናል ሓደሽቲ ትኾንኩም ድማ ሰብስክራይብ ብምግባር ቤተሰብ ይኹኑ።